ክሓተካ ከም ዘለኹ። ናተይ ሕቶ ጥራይ ዘይኮነ ብሓፈሽኡ ናይ ብዙሕ ሰብ ሕቶ እውን ክኸውን ይኽእል ኢለ ስለ ዝሓስብ እየ። ሕጂ ንኣብነት ኣብ ቅድሜኻ ኮፍ ኣቢልካ እንዳሓሰብካ ትፅሕፎ ሰብ ኣሎ ዶ ይኸውን? መፅሓፍትኻ ክትፅሕፍ ከለኻስ ኣብ ቅድሜኻ ኮፍ ኣቢልካ ክስቶ ክሕጎስ ኣለዎ ወይ ክስቶ ክጉሂ የብሉን እናበልካ ኢኻ ትፅሕፍ? ኣይኮንኩን፣ ግን ኣብ ቅድሜ ኩሉ ግዜ ሰብ ኣቐምጥ እየ። ዋላ እቶም ካራክተርስ ከማ ገሊኦም ፈልጦም እየ። ምክንያቱ ሕጂ ሓንቲ ካራክተር ክገብር ከለኹ ንሓንቲ ጓል ኣንስተይቲ ክቐርፃ እንድሕር ደኣ ኮይነ፣ ንሜሪ ፈልጣ እየ። ጀብጀብ ገይራ ኣላ፣ ኩሉ ነገራ ሪኣ ኣለኹ፣ እንታይ ዓይነት ክዳን ተኸዲና ኣላ፣ ኩሉ ነገር ኣብቲ ሓንጎለይ ቀሪፀ ኣለኹ። ሶ ነታ ካራክተር እቲኣ ሕጂ እንድሕር ደኣ ኣልማዝ ኢለ ሰይመያ፣ ሜሪ እያ ትረኣየኒ እምበር ኣልማዝ ኣይትረኣየን። ምክንያቱ ኣልማዝ ኣይፈልጣን እየ። ንሜሪ ግን ኣልማዝ እገብራ ኣለኹ። ሶ ኩሉ ነገር ኣይሪኣ ማለት እዩ። ሕጂ እዚ ኣካላዊ ደጋዊ ነገራት ንሪኦ ማለት እዩ። ነቶም ኣብ ውሽጢ ዘለዉ ናይቲ ሰብ ከዓኒ ልክዕ ከምኡ እዮም ዝኸዱኒ። ንምሳሌ ሓደ ነገር ክፅሕፍ እንድሕር ደኣ ኮይነ ሰብ መጀመርያ የምፅኦ፣ ኣብቲ ቦታ ዘሎ ሰብ እውን ይረኣየኒ ማለት እዩ። ይረኣየኒ እሞ ካራክተሩ፣ ካይድኡ፣ መዓስ መፂኡ፣ ብኸመይ ኢሉ መፂኡ ናብቲ ቦታ፣ ያ፣ ነዚኦም ኩሎም እዚኦም ምስ ረኣኹ ጥራሕ እየ ክፅሕፎም ዝኽእል ነቶም እንታይ ዝበሃል። ግን ሰጋእ መጋእ ኢለ ይፅሕፍን እየ። ወይ ከሐጉሶ ንክስቶ ወይ ንክስቶ ከምዚ ክሳይ ክገብረሉ ኢለ ግን ኣይገብራን እየ። እንታይ ደኣኒ እቶም ንዓይ ዝረኣዩኒ ናይቲ ካራክተር ናይቲ ገፀ ባህሪ ክገብሮ ዝደሊ ነቲ ገፀ ባህሪ እየ ዝገብሮ እምበረይ ክስቶ ከምዚ ስለ ዝኾነ ኢለ ኣይገብሮን እየ። እንታይ ማለት እዩ ሕጂ ብሓፂሩ፣ ንክሐጉስ፣ ኖ፣ ኖ፣ ምናልባት ሕጂ ገሊኡ ሰብ ብጌጋ ዝርድኦ ኩሉ ይኽእል እዩ። ህዝባዊ ግንባር፣ ህዝባዊ ግንባር እዩ ዝብል ክብለካ ይኽእል ይኸውን እዩ። እዋ፣ ካብ ህዝባዊ ግንባር ወላ ሓደ ወፃኢ የለን። ንዓይ ከም ፀጋይ ማለት እዩ። ኣነ ህዝቢ እየ፣ ኣነ ህዝባዊ ግንባር እየ፣ ኣነ መንግስቲ እየ። ካብዚ ወፃኢ የለን። ምክንያቱ ኩሉ ግዜ ምስኡ ስለ ዘለኹ ሲ ምስኡ እየ ክዛረብ ከለኹ ከማንሲ ኣብ ብዙሕ መዳያት ክዛረብ ከለኹ ሕጂ ንሕና ኢለ እየ ዝዛረብ። ምክንያቱ ንሕና ህዝቢ፣ ንሕና ግንባር፣ ንሕና መንግስቲ። ስለዚ ካብኡ ወፃእሲ የብለይን ኣነ። ፀጋይሲ ምስኡ ተሓዋወሰ ህይወት ዘለዎ ሰብ ስለ ዝኾነ ንዑ ኢዱ ዊጥ ኣቢሉ እሶም ኣይብልን፣ ኣነ እዩ ዝብል። ሕጂ እንታይ ንምባል እየ? ኣነ ንነብሰይ ዝገልፆ ዘለኹ እምበረይ፣ ከም ኣባል ህዝባዊ ግንባር ዝነበርኩ ማለት እዩ፣ ዝገልፆ ዘለኹ እምበር ካልእ ኣይኮንኩን ዝገልፅ ዘለኹ። ስለዚ ድሕጎሱልካ ኣካላት የለውን እዚ መፅሓፍካ፣ ወይ ከዓ ከተኾርዮም ትደሊ ኣካላት የብልካን በዚ መፅሓፍትኻ? ከተኾርዮም እንታይ ማለት? ዝኾረዩ ባዕላቶም ኣለዉ እንዲዮም ብዙሓት። ኣነ ምኹራይ ኣድልየኒ ንዓቶም፣ ዋላ እቲ መፅሓፎም እውን እኾርዮም። እንታይ ማለት እዩ? ምናልባት ሕጂ ኣብ ገሊኡ ፅሑፋት ኣብታ ብሕልፊ ካብ ሰላይት ናይ መቐለ እንድሕር ደኣ መፂኻ፣ ገለ ሰባት ክብሉ ይኽእሉ እዮም። ነቶም እንታይ እዮም ዝብልዎም፣ ባዕላቶም ዝሃብዎም እምበር ኣነ ይብሎን እየ። ከምኡ ተቃወምቲ ዝብሎም ማለት፣ ኣነ ኸዓ ዝኾረዩ ዝብሎም ማለት። ምክንያቱ ሓደ ሰብ ሃገር ገዲፉ ክወፅእ ከሎ ብገለ ምክንያታት ወፂኡ ኣሎ። ወፂኡ ድማ ኣብ ደገ ከይዱ እንድሕር ደኣኒ፣ ንበል ዓጀውጀው፣ ደሓን ዋላ ቃላት ክጥቀመሉ ዓጀውጀው ዝብል እንድሕር ደኣ ኮይኑ፣ ከይዱ ከምዚ እዩ፣ ከምቲ እዩ፣ ከምቲ ቅድም ነብሱ ሕተታ እየ ዝብል ኣነ። ከምኡ ክብል ከሎስ እሱ ኸ እንታይ ነይሩ? ቅድም ንቐዳድም እንታይ ነይሩ እቲ ሰብቲ? እንድሕር ደኣኒ ኣብ ደገ ከይዱ ንመንግስቲ ኤርትራ፣ ንሃገረ ኤርትራ፣ ነቲ ሰራዊት ኤርትራ እንድሕር ከቋናፅብ ድጅምር እንድሕር ደኣ ኮይኑ፣ መጀመርያ ነብሱ ሕተታ። ኦኬ? ሕጂ ንዕኡ እንድሕር ደኣኒ ኣብ ፅሑፈይ ኣምፅኤዮ፣ ከምዚ ንኻልእ ሰብ ክሐጉስ ኢሉ ዝሓስብ ተኾይኑ፣ ኖ፣ ታሪኸይ ዝፅሕፈሉ ዘለኹ ንዕኡ። ንምሳሌ እንድሕር ደኣ ርኢናዮ፣ እዞም ተቃወምቲ ዝብልዎም፣ ብኸመይ እዮም መፂኦም? ከመይ ኢሎም እዮም ጀሚሮም? በዓል መን እዮም ከ ነይሮም? እንታይ ከገብሩ ነይሮም? እቲ ንሕና 20 ዓመት ኩናት ዘካየድናሉ፣ 24 ዓመት ዘካየድናሉ፣ ለይትን መዓልትን ተቃለሱና ሰባት እዮም። ተቃለሱና ክብል ከሎ ንሃገር ኤርትራ ተቃለስዎ፣ ንመንግስቲ ኤርትራ ተቃለስዎ፣ ንህዝቢ ኤርትራ ተቃለስዎ፣ ንሰራዊት ኤርትራ ተቃለስዎ። ስለዚ ንማንም ከሐጉስ ኢለ ኣይኮንኩን ገይረዮ ፅሒፈዮም፣ ንዓቶም ስለ ዝኾኑ ጥራሕ እየ ፅሒፈዮም ንዓቶም። ብኸምኡ መልክዕ ዝሪኦ እንድሕር ደኣ ኮይኑ ሰብ ማለት እዩ። እቲ ካልእ ከዓኒ እንድሕር ደኣኒ ንመንግስቲ ኤርትራ ዝብል ተኾይኑ ነብሰይ እኮ ዝገልፆ ዘለኹ እምበር መንግስቲ ኣይኮንኩን። ምክንያቱ ኣነ እየ እሱ፣ እሱ ከዓ ኣነ እየ። ስለዚ እንድሕር ደኣ ኣነ እሱ ኮይነ፣ እሱ ኣነ እንድሕር ደኣ ኮይነ፣ በታ ኣነነተይ ክገልፅ ዝኽእል ንሓደ ነገር፣ ንኣነነተይ ከዓ ገልፆ ኣለኹ ማለት እዩ። ስለዚ ብከምዚኣ ትርዳእ ኮይኑ ይስምዓኒ። ኢንጂነር፣ ሰላይት ኣብ መቐለ ካብ ኣልዓልካያ ድሕሪ ኢልና ነልዕሎ እኮ ሓሲበ ነይረ። በቲ ኣዝዩ ኣካታዒ ነገራ ክጅምር። ስለምንታይ ኣብ PDF ወፂኣ? ማለተይ ብሶፍት ኮፒ። እዋ፣ ሕጂ እንታይ እዩ? እሳ ብኸመይ ወፂኣ ስጋብ ሕጂ ኣይፈልጦን እየ ኣነ፣ ግን ኣርባዕተ ኦፕሽንስ ኣሎ፣ ኣርባዕተ መገዲ ኩሉ ኩሉ እዮም ክወፅሉ ዝኽእል። ምክንያቱ ሓደ ሓደ ግዜ ከይተጠንቀቕካ ትገድፎ ነገራት ኣሎ። ጥንቁቕ ኢልካ ኣብ ገለ ሸተት ክብለካ ይኽእል። ኣብ ፎቶኮፒ ክትገብር ከድካ ረሲዕካ ክትኮን ትኽእል። እቲ ንዓ ናብ መጀመርያ ግዜ እንታይ ዝበሃል ኸይድ ንኣሜሪካ ክትከይድ ከላ፣ ማለት ናብ ኣማዞን ክትሕተም ከላ፣ ናብኡ ክሰዳ ከሎ ምናልባት ኣብቲ ላፕቶፕ ገዲፋ ክኾን ይኽእል። እቲ ንዓ ናብ ኣማዞን ዘእተዋ ወዲ ሓብተይ ትግርኛ ስለ ዘይክእል፣ እስኪ እዚኣስ ዲስክሪፕሽን ክገብረላስ ኢሉ ሂብዎም ክኾን ይኽእል እሞኒ፣ እቶም ሰባት ነታ ሶፍት ኮፒ ረኺቦም ዘርጊሖማ ክኾኑ ይኽእሉ። ራብዓይ ከምኡ ከምኡ። ሕጂ እዚኣ ክትብላ ኣይትኽእልን ኢኻ። እታ ዘላ ግን እንታይ እዩ፣ ብገለ ኣጋጣሚ ወፂኣ ስፕሬድ ገይራ፣ ቀልጢፋ እያ ክሳይ ገይራ፣ ተዘርጊሓ። ብሕልፊ ከዓ ድሕሪ እታ ቀዳመይቲ ኢንተርቪው ምስ ገበርኩ ወይ ድማ ቃለ መሕትት ምስ ገበርኩ ምስ ኣማኑኤል ገብረኣብ፣ ኣብኡ እውን ተራእያ ስለ ዝነበረት፣ ዳሕራይ እቲ ሰብ ነታ ኢንተርቪው ስለ ዝፈትዋ ነታ መፅሓፍ እውን ክሪኣ ደልዩ። ግን ሕጂ እውን ገና ክሳይ ኣይገበረትን እያ ነይራ። ገና ኣብዚ ከለኹ እያ ከምዚ ኢላ ከምዚ ኢላ ተባሂሉ እቲ ወረ መፂኡ ማለት እዩ። ግን ቀልጢፈ እየ ከይደ ኣነ ኣውሮጳ ኣሕቲመ ምስ ተመለስኩ እያ እታ ጉዳይ መፅያ። ምስ ተመለስኩ ግን ዳርጋ ዘይብሉ ሰብ ኣይነበረን፣ የለን። ሶ እንታይ ማለት ብሸሪት ተመሓላሊፋ። ዝኾነ ፅሑፍ ድማ ንሓንሳብ እንድሕር ደኣ ወፂኡ እሞ ብሸሪት እንድሕር ደኣ በፂሑ ረሳዓዮ ከይዳ ማለት እዩ። ሕጂ ንምንታይ እሞ ብኸምኡ ዓቕሚ ከይዳ እንድሕር ደኣ ኢልካ፣ ምናልባት እቲ ትሕዝቶኣ ፈትይዋ ክኸውን ይኽእል ህዝቢ፣ ግን ክትወፅእ ከላ ብኸምዚ ዓይነት መገዲ እያ ወፂኣ ክትከውን ትኽእል። ኣብዚ ዝነበረ ኩነታት ሽዑ እያ ተፃሒፋ ሰላይት ኣብ መቐለ። መሰነይትኡ ድያ ተፃሒፋ? መመላእታ ናቱ ድያ ተፃሒፋ? ስለምንታይ እያ ሽዑ ተፃሒፋ እሞ መጀመርያ? መመላእታ ናይ ምንታይ? ኖ፣ ነቲ ዝነበረ ኩነታት ብመፅሓፍ ክስነስ ዝነበሮ ኣብ ኩናት ንኣትወሉ ዝነበርና ግዜታት እዩ ሽዑ ኩናት ኩናት ዝበሃለሉ ዝነበረ። ስለዚ ልክዕ ከምኡ ብዙሓት ጥበባዊ ስራሓት እዩ ፈርዩ ምስኡ ዝተኣሳሰር። ሕጂ ከም ኣካል ናቱ ድዩ ተሓሲቡ ኣብቲ እዋን እሞ መጀመርያ? ስለምንታይ እያ ሽዑ ተፃሒፋ? እዎ፣ ቅድም እንታይ ድመሲልኪ፣ እቲ ንሳ ክትብገስ ከላ ሃንደበት እያ ተበጊሳ። እሳ ከዓ እንታይ እዩ፣ እቲ ኮሮና ዝነበረሉ ግዜ እዩ። ኮሮና ኣብ ዝነበረሉ ግዜ ኩላህና ተዓሺግና ዝነበርናሉ ወይ ድማ ተወሺብና ዝነበርናሉ፣ ገዛ ኮፍ ኢልናሉ ዝነበርና፣ ሽዑኡ ሓንቲ መፅሓፍ ኣባጋጊሰ፣ ካብ ኮፍ ምባልሲ ገለ ነገር ክገብር እየ ትብል ኢላ ኣደ ትብል መፅሓፍ ፅሒፈ። እታ ኣደ ከምኡ 3 ወርሒ ተወዲኣ። ምስ ተወደአት እቲ ሃዋሁ ሕማቕ እዩ ነይሩ ሽዑ። ብወገን ዝጎረቤትና ዝዝረብ ዝነበረሲ ኣዝዩ ደሰናብደካ ነገራት እዩ ነይሩ። ማለት ንዘይፈልጥ ሰብ ደሰናብድ እዩ ነይሩ። ኣብቲ ስታድዮም ክትሪኦ ከለኻ መዓት ዕጥቅታት ገይሮም፣ እፍሊ ኣብ ፅርግያ ዕጥቅታትን ገለን ገይሮም ክኸዱ ከለዉ ልክዕ ከሰናብደካ ይኽእል እዩ። ውሽጦም ከይፈለጥካ ማለት እዩ። ብዛዕባ እንታይ እዛረብ ዘለኹ? ብሓፂሩ ብዛዕባ ህወሓት እየ ዝዛረብ ዘለኹ። ሕጂ እቲ ሜድያ ለይትን መዓልትን ሰብ ኮፍ ኢሉ ገዝኡ ንዑ እዩ ክሰምዕ ዝውዕል ነይሩ። ዳሕራይ እቲ ሓሳብ መፂኣትኒ፣ እምበኣርከስ ነቲ 24 ዓመት ጉዕዞ ዝኸድናዮ፣ ምክንያቱ ኩናት ኩናት እዩ ዝሽትት ዘሎ ሽዑ። ክሮ ትኾንኹም እቲ 10 መስከረም ምርጫ ክገብሩ ከለዉ፣ ምርጫ ገይሮም፣ ደብረፅዮን ከም ብሓድሽ ተመሪፁ ተባሂሉ፣ 99 ፐርሰንት ተባሂሉ፣ ሽዑ እቶም ድህረሙ ዝነበሩ ከበሮታት ድማ ናይ ኩናት ከበሮታት እዮም ነይሮም። እሞ ከዓ ኣብ ልዕሊ ኤርትራ ከዓ ኢለ ሽዑ ሓሲበ፣ እዋ ገለ ነገር ዘይገብር ብዛዕባ እዚ ሲ ናይቲ እኩብ ዓመታት 24 ዓመት ካብ 98 ኩናት ዘጋጠመና ስጋብ ሕጂ ዘሎስ ብገለ መገዱ ገይረስ ነቲ መንእሰይ ክፅሕፈሉ ዘይፍትን። ምክንያቱ እታ መፅሓፍ ተሪእኽያ ፎኪስ ገይረ ፅሒፈያ፣ ፕላስ ናብ መንእሰይ ዘቕንዐት እያ። ካብኣ ተበጊሳ እዛ መፅሓፍ እዛ ሰላይት ኣብ መቐለ ፅሒፈ እያ ማለት ናይ ስለያ መፅሓፍ እያ። ልክዕ ምስቲ ኩናት ልክዕ ሰላይት ኣብ መቐለ ኣብ 2020 ልክዕ እታ ናይ መጀመርያ ሮኬት ደርበየልና ኣብኣ እያ ጠጠው ትብል። ኣብኡ ቅያ ማለት እዩ። ሶ ኩናት ጀሚሩ ማለት እዩ። ምስ ሰደዱልና ኩናት ተጀሚራ ማለት እዩ። ሕጂ ኣብታ ኩናት ጠጠው ኢላ ከመይ ከይዱ እቲ ኩናት ገለ ኣይትገልፅን እያ እሳ። ግን ቅድሚ ኩናት ዝነበረ ኩነታት ከመይ እዩ? ሕጂ ሰላይት ኣብ መቐለ ንወያነ ጥራሕ ኣይኮነ ወይ ድማ ንህወሓት ጥራሕ ኣይኮነትን ትገልፅ። ብዓብዩ እቲ ስለያ ናይ ኢትዮጵያ እንታይ ነይሩ? ከመይ ነይሩ? ምናልባት ሕጂ ሓደ ሓደ ግዜ ነነኣእስ ኢና ነገራት። ከም ኤርትራ እንታይ እዚ ገደፎ ኣሎ፣ መን ኮይኑ እዚ ዋላ ባህርና ከማን ከምኡ እዩ። ከምዚ ምንኣስ ባህሪ ኣለና። ስለያ ናይ ኢትዮጵያ ስኢልካ ተነኣእሶ ኣይኮነን። ሃገር እዩ፣ ነዊሕ ዓመታት ተደራጀወ እዩ፣ ኢንስቲቱሽን እዩ። ስለዚ ብቐሊሉ ትሪኦ ኣይኮንካን። ህወሓት እውን ብቐሊሉ ትሪኦ ኣይኮናን። ምክንያቱ ኣብ ወፃስ ማዕረ ክንደይ እዩ ሰሪሑ። ብሕልፊ ዳሕራይ ዝረኣናዮ ስቲል ስጋብ ሕጂ ንሪኦ ኣለና። ኣዝዮም ብዙሕ እዮም ሰሪሖም። መዓት ሚልየንስ ኤንድ ሚልየንስ ኣፍሲሶም እዮም ሰሪሖም። ኩላቶም በዓል ማርቲን ፕላውት ንሰዶም፣ በዓል ኩላቶም ተምስኡ ኣሽማቶም ብዙሕ ከይጠቐስኩ ዋላ ተሓለፍኮ። እዚኦም ኩሎም ብገንዘብ ዝሰርሑ ዝነበሩ እዮም፣ ስቲል ዝሰርሑ ዘለዉ እዮም ማለት እዩ። ስለዚ ስለያ ናቶም ሓያል እዩ ነይሩ። ብኣንፃሩ ድማ እቲ ናህና ከመይ ነይሩ ኢልካ ፅሕፍ። እዚ ሕጂ ባዕልኻ ብክስታይ እትፈጥሮ ማለት እዚ ዓንቶ ዝብል ልብወለዳዊ ጌርካ እትገልፆም ወይ ዝስማዓካ ስምዒታት ማለት እዩ። ንዑ ድማ ነቲ ፀረ ስለያ ናህና ድማ ከመይ ይመስል ነይሩ፣ ንሕና እንታይ ኣወዳድባ ነይሩና፣ እንታይ ዓይነት ስለያ ከመል ኣለና፣ እንታይ ዓይነት ሓይሊ ኣለና ንዝብል ድማ ነዚኦም ኣብቲ ኣእምሮ ይመፁ እሞኒ ነዞም 24 ዓመት ተጓዓዝናዮም ስጋብቲ 2020 ቀዳማይ ኩናት ዝኸፈትሉ ስጋብኡ ዘሎ ድማ ዝነበረና ኩነታት ኣብ ደገ ዝነበረ በዚ ኣንቶይ ዝበልኩ እዚኦም ዝኮረዩ ሰባት ዝገብርዎ ዝነበሩ እዚ ሕጂ እውን ውፅኢት ናቱ ንሪኦ ዘለና ናይ እምኒ ምድርባይ ከመይ ነይሩ፣ ከመይ ኢሎም እዮም ወዳዲቦም ነዚ ድማ ሽዑ እዛ መፅሓፍ እዚኣ ጀሚረ እያ ማለት እዩ። ስጋብ 2020 ድማ ኣብፂሐ ኣለኹ ማለት እዩ። ስለዚ ምስቲ ኩናት ማዕረ ማዕረ እያ ትኸይድ ነይራ። ልክዕ ኣለኺ። ሕጂ ብብዝሒ እያ ተነቢባ ሓቅኻ። ኣነ ብመፅናዕቲ ዝተሰነየ ከይከውን ይኽእል እዩ። ምክንያቱ ትኽክል ከምዚ እዩ እቲ ቁፅሪ ክብለካ ኣይክእልን። ግን ካብ ትዕዝብተይ፣ ኣነ እውን ከምኡ ትዕዝብቲ እዩ ዘለኒ። እንታይ እዩ ዝያዳ ኣንቢብዋ ግን፣ ብዙሓት ሰባት እብሉ እዮም። ሓደ ሞሊቓ ምውፃእ፣ ካልኣይ ኣብ ውሽጢ ዓዲ ይግበር እዩ ዝበሃል ነገራት ትጠቅስ ምዃና። ሕጂ ምስቲ ዝነበረ ኩነታት ከዓ ብዓብዩ ግዜ እዩ ከምኡ ገይሩ። ሕጂ እዚኦም ሰለስተ ነገራት ትቕበሎም ዶ ንስኻ? እወ፣ እታ ኮነ ኢልካ ወፂኣ ገለ ኣይቅበላን እየ፣ ምክንያቱ ክትኮን ኣይትኽእልን እያ። መፅሓፍ ዝኣክል ፅሒፍካ ኮነ ኢልካ ኣይትወፅእን ኢኻ። ምናልባት እቲ ከምኡ ዝገብር እንድሕር ዳሎ ኮይኑ ስጋብ ሕጂ ረኣኹን ኣነ እውን ክገብር ኣይክእልን እየ። እቲ ኩነታት ግን ልክዕ ቀይድዋ ኢና። ምስታ ኩነታት ማዕረ ክትመፅእ ነይርዋ፣ ማዕረ ክትመፅእ ስለ ዝነበራ ከዓ ወፂኣ ማለት እዩ። ምክንያቱ ነቲ መንእሰይ ሓደ መረዳእታ እዩ ክህቦ ደልየ። ካበይ መፂና፣ ናበይ በፂሕና ኣለና፣ ናበይ ከዓ ንኸይድ ኣለና። እታ ንኸዳ ዘለና ጉዕዞ እሱ እውን ጀሚርዋ ኣሎ። ሕጂ ሰለስተ ወለዶታት ኢልና እንድሕር ዳ ቆፂርና፣ እቲ ቀዳማይ ወለዶ እቲ ናይ ገድሊ ወለዶ እንድሕር ዳ ኢልናዮ፣ እቲ ካልኣይ ድማ ናይ 98 ድመፀ ማለት እዩ፣ ኩናት ተጀመረና ማለት ናይ ህወሓት ማለት እዩ። እዚ እውን ሓደ ወለዶ እዩ። እዚ ወለዶ እዚ ዝወለዶ እዩ ከዓ ሕጂ ያ ኣብዚ ሕጂ ናይ መወዳእታ ኩናት ርኢናዮ ማለት እዩ። ሶ እንታይ ማለት እዩ? ኣብ ሰለስተ ወለዶታት ሕጂ ነዚኦም ከመይ ጌርካ ከተኣሳስሮም ትኽእል? እዚ ሳልሳይ ዝመፀኸ ክንደይ እዩ ዝፈልጥ ብዛዕባ ታሪኹ? ነጊርናዮ ዲና ብዙሕ ታሪኽ? ኣነ ብዙሕ ነጊርና ኢለ ኣይሓስብን እየ። ከምቲ ዓንቶይ ዝበልኩ ርቀትና እውን ኣይፈልጦን፣ ብኸመይ ኢልና መፂና፣ እንታይ ኢና ጌርና፣ ምናልባት ሓፈሻዊ ስእሊ ክህልዎ ይኽእል ይኸውን። ኣብቲ ጥልቀት ናይቲ ጉዳይ ግን ኣይፈልጦን እዩ። ስለዚ እታ መፅሓፍ ሕጂ እንታይ እያ? ሞር ኦር ለስ ነዚ መንእሰይ ከመይ ጌርካ ትቕርቦ፣ ከመይ ጌርካ ተረድኦ፣ ከተረድኦ ተኾንካ ብዝቐለለ መገዲ ከተረድኣሉ ትኽእል መገዲ ትደሊ ማለት እዩ። ሓደ ካብኡ ስለያ ምቁር እዩ። ስለያ ኩሉ ግዜ እንታይ እዩ? ሚስጥር ስለ ዝኾነ ነቲ ሚስጥር ክትረክብ ኢልካ ኻ። ሶ ነቲ መፅሓፍ ትርእዩ፣ እንታይ ኮን ተገይሩ፣ ከመይ ኮን ገይርዎ፣ ኣበይ እንታይ ተገይሩ፣ መን ንመን ቀቲልዎ ወይ መን ንመን ክሳይ ገይርዎ፣ እተን ሃገራት እውን ንገዛእ ርእሰን ባዕላተን። ሕጂ እዚ እንታይ ገይርዎ? ነቲ መንእሰይ መሲጥዎ ኢለ ሓስብ ማለት እዩ። ብጀካ እቲ ደገ ክትወፅእ ከላ፣ በቲ ዝበሃል ሩሞርስ ማለት እዩ፣ በቲ ዘሎ፣ እንታይ ኢና ንብሎም፣ እዚ ወረ፣ ሃዲሙ ወፂኡ ዝብል እውን ወረ ትሰምዕኻ። ተኣሲሩ ዝብል ወረ እውን ትሰምዕ ኢኻ። ኣብቲ እንታይ ዝበሃል፣ ምኽንያቱ እታ መፅሓፍ ብኸምኡ ስለ ዝወፀት ማለት እዩ። ብሓቂ ግን ዋላ ሓንቲ ነገር ኣይነበረን፣ እዛ ሎም መዓልቲ ዘለኹዋ ማለት እዩ። ሕጂ ሓደ ሓደ ግዜ ሕቡእ ነገር እንታይ ይገብረና? የህንጥየና እዩ። የህንጥየና እሞ ከነንብቦ ንፍትን። ከምኡ ዝወፀ እኮ ኣሎ እዩ እኮ፣ ሽም ከይጠቐስኩ ዝወፀ ኣሎ ከምኡ። ወፂኡስ ተዋህበና ምስ ኣንበብካዮ ግን ሓሙሽተ ገፅ ሽዱሽተ ገፅ ምስ ኣንበብካ ግን ትጉሕፎ። ምኽንያቱ ዝሃንፀካ ዘይኮነስ ደፍርሰካ ስለ ዝኾነ ገሊኡ ማለት እዩ። እዚኣ ግን እቲ መንእሰይ ኣብ ባይታ እዩ ዝሪኣ ዘሎ፣ ኣብ ባይታ ዘሎ ነገር እዩ ዝርኢ ዘሎ፣ ካብ ወፃኢ ኣይኮነን ዝርኢ ዘሎ። እቲ ኣለዎ እሱ ባዕሉ ዘለዎ ቦታ ንዑ እዩ ዝሪኦ ዘሎ። ኲናት እዩ ዝካየድ ዘሎ፣ ኣብቲ ኲናት ኢኻ ዘሎ። ስለዚ ንምንታይ እቲ ኲናት መፂኡ ኢሉ እውን ክሓስብ ይኽእል እዩ። ምስ ኣንበቦ ሽዑ እንታይ ይረክብ? ናብኡ ቁም ነገር ይረኽበሉ። እቲ ቁም ነገር ሽዑ ወይለይ ከምዚ እባ ኢና፣ ከምዚ እባ ኢና። ንምሳሌ ንኣብነት ንውሰዶ፣ እንድሕር ዝኾነት ሃገር ዘሎ ማለት ኣብ ኣሜሪካ እንድሕር ዳ ከድኪ ሕጂ ሲ NSA ኣሎ፣ ናሽናል ሴኩሪቲ ኤጀንሲ ኣሎ፣ ሃገራዊ ድሕነት ማለት እዩ። ብድሕሪኡ CIA ዝብል ኣሎ፣ ከም ንቡር ማለት እዩ። ኣብ ማንም ሃገር ዘሎስ ንሕና እውን ከምኡ ዓይነት ትካላት ኣለና። ብዘይ ከምኡ ዓይነት ትካል ክንከይድ ኣይንኽእል ኢና፣ ከም ሃገር ክንከይድ ኣይንኽእል ኢና። ሶ ናይ ሓደ ሃገር ፒላር ወይ ድማ ዓንዲ ሕቖ ኩሉ ግዜ እንታይ እዩ? ሃገራዊ ድሕነት እዩ። ስለዚ ነዚ ብኸመይ ኢኻ ትርድኦ? ገሊኡ ብነጋቲቭ ክርድኦ ይኽእል እዩ፣ ገሊኡ ፖዚቲቭ ክርድኦ እዩ። እቲ ዝርድኦ ኸዓ ይርድኦ ማለት፣ እቲ ዘይርድኦ ዝበዝሐ ግን ከምዚ ንስለያ ጥራሕ ስኢልካ ተባህለ ተበለ ሒዙ ዝኸይድ ኮይኑ ዝስምዖ እውን ኣሎ እዩ። ስለዚ እታ መፅሓፍ ንዕኡ ብዝበለፀ ኣግሂዳትሉ ማለት እዩ። ወይ ድማ መንቋዕቋዕታ ሂባቶ፣ ወይለይ ከምዚ ዲና ናብ ምባል መፅዩ። ብኡ ምኽንያት እዩ ከማን ብዙሕ መንእሰይ ኣንቢብዋ። ክልክልቲ ስለ ዝኾነት ወይ ስለ ዘይወፀት ስለ ዘይኮነ፣ እሱ ምናልባት ናቱ ፅልዋ ነይርዎ ክኾን ይኽእል እዩ። ኣብቲ ብድሕሪኡ ግን ምስ ኣንበባ ነታ መፅሓፍ ከንብባ ምስ ጀመረ ግን እታ መፅሓፍ መሲጣቶ። ስለ ዝመሰጠቶ ሽዑ ብብዝሒ ከንብባ ክኢሉ፣ ኣማኢት ኣሽሓት መንእሰያት ኣንቢብዋ ማለት እዩ። ምስ ወፀት እውን ሕጂ ገና ትንበብ እያ ዘላ እታ መፅሓፍ። ስለዚ እቶም ክልተ ነገራት ክኾኑ ይኽእሉ እዮም፣ ሓቂ ክላኺ ብክሳይ ስለ ዝወፀት፣ በዚ ድማ እዞም ዝበልኩ ወረታት ስለ ዝነበሩ ማለት እዩ። ብሃርድ ኮፒ ማለት እዩ ተሓቲማ ምስ ወፀት፣ ኣብታ ሶፍት ኮፒ ዘላ ሓንቲ ገፅ ጎዲላታ እያ ተሓቲማ። ቀዳመይቲ ገፅ ተወፍያ ነይራ እያ እታ ሶፍት ኮፒ መፅሓፍ። እወ፣ ኣክቹዋሊ እንታይ ድዩ መሲልኪ፣ ሕጂ ክልተ ነገራት እንዲ፣ ሓደ ሓደ ግዜ ብኢሞሽን ትገብሮም ነገራት ኣሎ፣ ብስምዒት ብፍቕሪ ትገብሮም ነገር ኢለካ ዓንተ ወይ ፍቕሪ ነው። ይረኣየካ እሞ ንሓደ ነገር ድኾስኮሰካ፣ ነዊሕ ዘጓዓዘካ ከተመስግኖ ትደሊ። ሕጂ ንስኻ እቲ ናትካ ስምዒትን እቲ ናይ ካልእን ነንበይኑ ኮይኑ ዝጸንሕ ማለት እዩ። እንታይ ንምባል እዩ? ምናልባት ፓብሊክ ሰብ ክትገልጽ ከለኻ ከምጽኦ ዝኽእል ሳዕቤን ክህልዎ ይኽእል ይኸውን። ሜይቢ ኣይፈልጥን እየ። ግን ኣነ ስምዒት ናተይ እዩ፣ ፍቕሪ ናተይ እዩ፣ መግለጺ ናተይ ፍቕሪ እዩ። ሕጂ እውን ደጊመ ደጋጊመ ክብሎ ዝኽእል መግለጺ ናተይ ፍቕሪ as a person፣ ብኻልእ ነገራት ዘይኮን ከም ሰብ። ሕጂ ንዓኣ ልኪዕዎ ጎዲላ ኣውፂናዮም። ምኽንያቱ ሓደ ሓደ ግዜ ከይሓተትካ ትገብሮም ነገራት ኣለዉ። እቲ ሰብ እውን ምናልባት ኣይቅበሎ ንኸውን፣ ወይ እቲ ከም ዝበልኩ ከም ፓብሊክ ፊገር እውን ምናልባት ኣብኡ ንኸተውፅኦም ኣድላይ ኣይነበረን ክኸውን ይኽእል። ዝኾነ ግን ንሳ ልኪዓ ወፂኣ ኣላ። ሕጂ ቁሩብ ካብዘን ድርሰታት ከዓ ኣውፅእ ከብለካ፣ ናይ ኣምባሳደር መፅሓፍ ሓቲምካ ነርካ። ናይ ኣሕመድ ጣህር ባዱሪ ማለት እዩ። ኣርታዒ ኮንካ ኣሕቲምካያ። ስለምንታይ እሳ እታ መፅሓፍ? ወል ብንእሽቶ ክፋል እኮ ኣብቲ መእተዊኣ ገሊፅካዮ ነርካ ኢኻ። እሱ ሬኮመንድ ከም ዝገበሮ ክትሪኣ ኣዕሊልካ ኣለኻ። ግን ብውልቅኻ ስለምንታይ ኢኻ ክንድኡ ዓቲብካ ሒዝካዮ? ስለምንታይ ክንድኡ ተገዲስካላ ነታ መፅሓፍ? ካብኡ ክንጅምር። ኣምባሳደር ኣሕመድ ጣህር ባዱሪ ንመጀመርያ ግዜ ሓደ ዝረኣኽዎ፣ ንዓይ ስጋብ ሕጂ ካብ ዝረኸብክዎን መፅሓፍቲ ኣነ ኢሉ ዝፀሓፈ እዩ። ሕጂ እዚ ኣነ እንታይ እያ ተማሂርና ንሕና፣ ኣነ ዘይምባል ኢና ተማሂርና። ምኽንያቱ ንሰርሖ ዝነበርና ስራሕስ ናይ ሓፋሽ ብሓባር ኢና ንገብሮ ነርና፣ ብሓባር ኢና ንሰርሖ ነርና። ሶ ኣነ ኢልካ እትብሎ ነገራት የለን። ነታ ኣነ ከማንሲ ብሓባር ኮይንካ ኢኻ ተማዕብላ ትሰርሓላ ነርካ። ኣብቲ ሓፋሽ ውድባት እንድሕር ደኣ ርኢናስ ኩሉ ስራሓት ንሰርሖ ዝነበርና ብሓባር ኢና ንሰርሖ ነርና። ከምቲ ኣብ ሜዳ ብሓባር ዝስራሕ ዝነበረ ማለት እዩ። ሶ እቲ ውፅኢት ድማ ኣብ ክንዲ ኣነ ንሕና ይመፅእ ማለት እዩ። ህዝባዊ ግንባር ሕጂ ኩሉ ግዜ ንሕና ኢሉ እዩ ዝዛረብ። ንሕና ዝገበርናዮ ኢልካ ትዛረብ እምበር ኣነ ገይረዮ ኣይትብልን ኢኻ። ሕጂ ሓደ ሓደ ግዜ ምናልባት ታሪኽ ብክልተ ነገር ክትሪኦ ትኽእል ኢኻ። ብውልቀ ሰባት ዝመፅእ ታሪኽ ኣሎ፣ ናይ ውልቀ ሰባት ታሪኽ እሞ ናይ ሃገር ታሪኽ ዝኸውን ኣሎ። እቲ ዝበዝሐ ግን ናይ እኩብ ታሪኽ እዩ። እንድሕር ኲናት ኬድካሲ፣ ኣብ ኲናት እንድሕር ኣቲኻስ፣ እቲ ኲናት ዘካይድ ዘሎ ድስ ዋላ እቲ ኲናት ዝመርሕ ዘሎ እዩ ነቲ ታሪኽ ዝገብር ዘሎ? እቲ ኲናት ዘካይድ ዘሎ እዩ ታሪኽ ዝሰርሕ ዘሎ። ምክንያቱ እሱ እዩ መስዋእቲ ዝኸፍል ዘሎ። ልክዕ መሪሕነት ናይ ግድን ከድልየካ እዩ። እቲ መሪሕነት ግን በቲ ክሳይቲ ኣይኮነን ዝፅዋዕ። እንታይ ደኣኒ እቲ ናይ ህዝቢ ታሪኽ ስለ ዝኾነ ማለት። ሕጂ ኣባና እንድሕር ደኣ ኣስተብሂልኪ ኣነ ኢልካ ዝፀሓፍ ነገራት ኣይትርእይን ኢኻ፣ ዋላ ኣብ ዝኾነ ክትፅሕፍ ከለኻ ማለት እዩ። ኣሕመድ ግን እንታይ እዩ ፅሒፉ? እቲ እሱ ዝተመኮሮ እዩ ፅሒፉ። ተመኮሮ ኣብ ገድሊ ከሎ ኣብ ዝተፈላለየ ፅፍሕታት። ዳሕራይ ምስ ኣንበብኳ መሲጣትኒ እታ መፅሓፍ። ምስ መሰጠትኒ ድማ ግበራ ግበራ ኢሉ ምስ ኣበለኒ፣ ሓሲበ፣ ንምንታይ 5 ዓመት ደይወፀት? እንታይ ኮይና እያ እዛ መፅሓፍ? እሞ ካብኣ ትበልፅ መፅሓፍ ከዓ ዘየለ ክንሱ ዝብል ሓሳብ መፂኡ ናባይ ኣብ ርእሰይ ማለት እዩ። ዓቕመይ ኣይኮነን ንዕኡ ክገብር፣ ኣብቲ ናቱ ርእሲ ኣትየ ንዕኡ ከረትዕ ዝኽእል ሰብ ኣይኮንኩን። ግን ለ ኣብ መወዳእታ ደሓን በታ ዘላትኒ ዓቕሚ ብኣ ክገብራ እየ ተባሂላ ተገብረት እያ። ስለዚ ብሓፂሩ ሲ እታ መፅሓፍ እቲኣ ሲ ቅሂማ ከይትጠፍእ ከይትተርፍ ኢለ ዝገበርኩዋ መፅሓፍ እያ። ኣብ ቋንቋ፣ ኣብ ስነ ፅሑፍ ማለት እየ፣ ዘለካ ምልከት ከመይ እዩ? ምክንያቱ ምርታዕ ማዕረ ክንደይ ከቢድ ምዃኑ ይፈልጥ እየ። ከመይ እዩ ምልከትካ ብሓፈሽኡ? እወ፣ ሕጂ ሲ እሳ ንዓይ ምሂራትኒ እንድያ። እንታይ እዩ፣ ንሓደ ነገር ምስ ተኣተኻዮ ኢኻ ትመሃር። መብዛሕትኡ ግዜ ከይኣተኻዮ እንድሕር ብማዕዶ ኮይንካ እንድሕር ትብል ኣለኻ፣ ፈሪሕካዮ ኣለኻ ማለት እዩ። ብቕዓትካ እውን ኣይትመዝንን ኢኻ ማለት እዩ። ብቕዓትካ ክትመዝን እንተኾንካ መጀመርያ እተዎ። ሽዑ እንድሕር ደኣ ኣብይካ ኣብይኒ ክትብል ኣለካ። ስለዚ ኣነ ድማ ልክዕ ብኸምኣ እየ ከይደ። ሓደ ከም ዝበልክዮ እንታይ እዩ፣ ኣርታዒ ክትከውን ቀሊል ነገር ኣይኮነን። ኣብቲ ሰብ ክትኣቱ ኣለካ፣ ኣብቲ ታሪኽ ክትኣቱ ኣለካ፣ ነቲ ታሪኽ ክትፈልጦ ክትክእል ኣለካ። እንድሕር ነቲ ታሪኽ ዘይትፈልጦ ተኾንካ ኣርታዒ ክትኮን ኣይትኽእልን ኢኻ። ክትኮን ትኽእል ኢኻ፣ ምናልባት ሰንተንስ ክትእርም ትኽእል ትኸውን ኢኻ፣ ፓራግራፍ ክትእርም ትኽእል ትኸውን ኢኻ፣ ትሕዝቶ ግን ክትእርም ኣይትኽእልን ኢኻ። ነቶም ትሕዝቶ ብልክዕ ኣይትፈልጦምን ኢኻ ማለት እዩ። ኣብ ናይ ባዱር መፅሓፍ እንድሕር ደኣ ርእየዮ፣ እቲ ህይወት ንሕና ኢና፣ ህዝባዊ ግንባር ኣብኡ ዝፀናሕና ኢና። ማለተይ ክንድቲ እቲ ካልእ ዝተዋሳኣሉ ዋላ እንተዘይተዋሳእኻስ ክንድኡ ጉዕዞ ከይድካ ኢኻ። ስለዚ ትፈልጦም ነገራት ኣለዉ ማለት እዩ። እንድሕር ትፈልጦም ኣለካ እንድሕር ደኣ ኮይኑ ከተርትዕ ትኽእል ኢኻ። እዚ ናይ ኣሕመድ ኣብቲ ርእሱ ኣትየ ነቶም ኣብኡ ዘለዉ ብልክዕ ኣርቲዐዮም ድየ ገይረዮም ድየ መስለኒ፣ እቲ ኣንባባይ ተፈረዶ ይሓይሽ። ግን ከቢድ ምዃኑ፣ ምርታዕ ኣዝዩ ከቢድ እዩ። ካብ ምፅሓፍ፣ I mean፣ ካብ ምርታዕ ምፅሓፍ ቀልል ንዓይ። ምፅሓፍ 3 ወርሒ ክፅሕፋ እኽእል እየ፣ ሓንቲ ድርሰት፣ ሓንቲ መፅሓፍ ክገብራ እኽእል እየ። ከተርትዕ እንድሕር ደኣ ኮንካ ግን ነዊሕ ግዜ እዩ ዝወስድ፣ ዳርጋ 7 8 ወርሒ እያ ወሲዳ። ፓራግራፍ ፓራግራፍ ክትከዳ ክትክእል ኣለካ ማለት እዩ። ሕጂ ኣብቲ ርእሱ ኣትየ ግን ብኩላ የርትዕኽዋን ኣለኹ መስለኒ። ዓቕሚ የብለይን ዝኾን፣ ግን በታ ዘላታ። ሕጂ ኣብ ምልከት ናይ ስነ ፅሑፍ እንድሕር ደኣ ኮይድኪ፣ ትግርኛ፣ እታ ድዛረባ ትግርኛ እየ ድፅሕፍ። ካብኡ ወፃኢ ኣይፅሕፍን እየ። ከምዚ ዓበይቲ ቃላት ኣይጥቀምን እየ። ምኽንያቱ ዓበይቲ ቃላት መብዛሕትኡ ግዜ ነቲ ኣንባባይ ከም ዘይርድኦ ኢኻ ትገብሮ ዘለኻ ነቲ መፅሓፍ። ነታ ቃልሲ እንታይ ኮን ትኸውን ክብል ነቶም ብምሉኦም ሓሳባት ክርድኦም ኣይክእልን። ብዙሕ ቃላት ኣለና። ትግርኛ ሲ ኣዝዩ ሰፊሕ እዩ። እንድሕር ክትጥቀመሉ ክኢልካ ማለት። ክትጥቀመሉ እንድሕር ደይክእልካ ኣዝዩ ሰፊሕ እዩ። ብተፈላለየ ቃላት ጌርካ ንሓንቲ ዓባይ ቃል ትመስል ሓንቲ ተርሚኖሎጂ ንበላ እሞ ንሓንቲ ኣምር እሞ ንውሰዳ ኢና። ነዛ ኣምር እዚኣ በቲ ከቢድ ቃል ዶ ክትገልፃ ሕሸካስ በቲ ብዝፈኾሰ ጌርካ ትገልፃ፣ ነቲ ኣንባባይ ብዝፈኾሰ ንኽርዳእ ማለት እዩ። ሕጂ ኣብኡ ምናልባት ከምቲ ዓንቶይ ዝሓተትክኒ ካብቲ ብዝሒ ምንባብ፣ ኣነ ኣዝየ ዘንብብ፣ ኣብ ገዛይ ዳርጋ መፅሓፍ ብዘይ መፅሓፍ ኣይድቅስን እየ። ዝኾነ መፅሓፍ እየ ዘንብብ፣ ናይ ታሪክ መፅሓፍ፣ ናይ ስለያ መፅሓፍ፣ ናይ ፍቕሪ መፅሓፍ፣ ዝተፈላለዮም። ሕጂ ካብኡ ዝመፅእ ክኸውን ይኽእል እዩ፣ እቶም ቃላት፣ ዋሕዚ ናይ ቃላት ክህልዎም ዝኽእል ማለት እዩ። እምበር ስቕ ኢሉ ብተፈጥሮ ዝመፅእ ኣይመስለንን፣ ኣብ ምንባብ ዝመፅእ ከይኮን ምናልባት። ኦኬ። ደራሲ እየ ኣነ ሕጂ፣ ብቑዕ ደራሲ እየ ኢልካ ዶ ትሓስብ? ገርመክሲ፣ ብዙሕ ግዜ ጠቒሰ እያ፣ ገሊፀ ኣለኹ እዚኣ ነገር። ሓደ ግዜስ ኣብ ሓደ ጠረጴዛ ኮፍ ኢልና ከለና ኣብ ባር ቪክቶርያ እዩ። ሓደ ሰብ ኣፋሊጦምኒ ኮፍ ኢሉ፣ ሕራይ፣ እዚ እኳ ነቲኣ ንምንታይ ፅሒፍዋ ገለ ኢሎሞ። እዚ ክፅሕፋ ኣይክእልን፣ ኣበይ ኣምፂኡ ዳ እዚ ክፅሕፋ ኢሉ ኣብ ገፀይ ከምኣ ኢሉ ማለት እዩ። እዚኣ ሰንቢዳትኒ። ምክንያቱስ ቀዳይ ነገር ሕፍረኒ እዩ ነይሩ። ከምዚ ሰብ ንስኻ ዲኻ ፅሒፍካ ገለ ድንን ድንን እየ ዝብል ነይረ። ከምዚ I don't know ካብ ምንታይ ከም ዝመፀ ኣይፈልጥን። ሕጂ ሓይሽ ቀኒዐ ከማን ንዛረብ ኣለኹ፣ ናብቲ መልሲ ክመፀክ ማለት እዩ። ብዝኾነ ከምኡ ፀኒሕካስ ከምኡ ክብለካ ከሎ ተወሳኺ ሰብ ከዓ የሰንብደካ እዩ መሊሹ። ግን ብዝኾነ እቲ ሰብቲ ከምኡ ክብል ከሎ ምናልባት ነታ መፅሓፍ ብካልእ ፅፍሒ ክትፀሓፍ ትኽእል እያ ኢሉ ስለ ዝኣመነ እዩ ክኸውን ዝኽእል። ስለዚ ንዓይ እንታይ ገይርኒ ኣሎ ማለት እዩ? ሓፍ ኣቢሉ ኣብቲ ፅፍሒ እቲ ኮፍ ኣቢሉኒ። ዳሕራይ ተረዲኡኒ ከምኡ ምዃኑ፣ ፖዚቲቭ ምዃኑ። ንዑ ምናልባት ኔጋቲቭ ነይሩ ክኸውን፣ ንዓይ ግን ዳሕራይ እንታይ እወታዊ ኮይኑ ማለት እዩ። ምክንያቱስ ኣብቲ ደረጃ ተሰሪዕኒ እሞ ነታ መፅሓፍ ናይ ብሓቂ እያ ግሩም ዝኾነ መፅሓፍ ፅሒፈ ኣለኹ ክብል ክኢለ ማለት እዩ። ደራሲ፣ እወ፣ ንዝተወሰነ ግዜ ደራሲ ክብል የፀግመኒ ነይሩ። ምክንያቱ ደራሲስ እንታይ እዩ? ክንደይ መፅሓፍቲ ክፅሕፍ ኣለዎ ደራሲ ክበሃል? ቅድም ንቐዳድም ሓንቲ መፅሓፍ ስለ ዝፀሓፍካስ ደራሲ ዲኻ ክትበሃል? እንድዒ ኣነ እታ መግለፂ ይፈልጣነ፣ ማለት እታ ደራሲ ትወሃቦ መግለፂ ኣይፈልጣነ። ንዓይ ግን ነዊሕ ግዜ ወሲድለይ እወ ደራሲ እየ ንኽብል። ዳርጋ ሓሙሽተ መፅሓፍቲ ምስ በፃሕኹ፣ እታ ሻድሸይቲ፣ ስፔሻሊ ከዓኒ ሕጂ ብዛ እንታይ ዝበሃል ኣብዛ ሰላይት ኣብ መቐለ ምስ በፃሕኹ ሽዑ፣ እወ፣ ልበይ መሊአ ክሳይ ክብል ጀሚረ፣ ደራሲ እየ ክብል ጀሚረ ማለት እዩ። ሕጂ እቲ ብቕዓት ኩሉ ኣለኒ ኢልካ ኢኻ ትሓስብ? ኣይ፣ ኖ፣ ኖ፣ ገና፣ ገና፣ ገና ኣዝዩ ዝጎድለኒ ብዙሕ ነገራት ኣለዉ። ካብቶም ሓደ ዝጎድሉኒ ነገራት እንድሕር ዳ ኣለዉ ኮይኖም፣ ፅፈት ቃላት፣ ፎከስ ቃላት ናይ ምጥቃም ማለት እዩ። ነቲ ኣንባብሲ ከይተሸገረ ከንብብ። ከምዚ ድበልኩኺ ኣብቲ መፅሓፍሲ እናንበቦ ከሎስ ክዕንቀፍ የብሉን። ስትሬት ከንብቦ ክኽእል ኣሎ፣ ትኽ ኢሉ ከንብብ ክኽእል ኣሎ። ብዘይ እንታይ ዝበሃል፣ ብዘይ ከምዚ እንታይ ማለት ኮን ክትኸውን እዚኣ ቃል ኢሉ ከይተዳናገረ ማለት እዩ። ሕጂ ነዚ ንክትገብር እንድሕር ደኣ ኮይኑ ሕጂ እንታይ ክህልወካ ኣሎ? ፅፈት ቃላት ክህልወካ ክኽእል ኣለዎ ማለት እዩ። እቲ ሓደ ከዓኒ ስዋስዋዊ ኣፀሓሕፋ እውን ኣሎ። ንገዛእ ርእሱ ኣነ ብዙሕ ናይ ስዋስው ነገር ኣይርድኣንን እዩ። በቲ ኣነ ቋንቋ ዝኽእሎ ቀጥታ እየ ዝፅሕፍ። ኣብቲ ኣፈይ ዘሎ ስዋስው ኢለ እየ ዝኣምን ኣነ። ካልእ የለን። ምክንያቱ እቲ ስዋስው ከማን እኮ ካብቲ ኣፈይ ወፂኡ ዝተፃሕፈ እዩ። ብከምዚ ግእስ ዶ፣ ብከምዚ ጌርካ ሽዑ መግለፅታት ትህቦ ማለት ሕሉፍ ዶ ኣሎ ዶ፣ እቲ ዶ፣ እቲ ዶ ትብል። ግን መስለን ወዲ ሰብ ብተፈጥሮ ሰዋስዋዊ እዩ። ካብ ወፃእ ክዛረብ ኣይክእልን እዩ። ትማል ዝገበሮ እንድሕር ደኣ ነይሩ ኮይኑስ ትማልስ ገይረ ደኣ ይብል እምበረ ትማሊ ይገብር ኣለኹ ይብልን እዩ። ስለዚ ሕጂ ነዚኦም ድማ እንታይ ክኸውን ኣሎ? ፖሊሽ ክኾኑ ኣለዎም ኣብቲ ውሽጢ ኣእምሮኻ ክፀሪሞ ብፅፈት ክፅሕፎም ነቶም መፅሓፍቲ ማለት እዩ። ገና ፅፈት ዘሎ መፅሓፍ ኣይፅሕፍን እየ ዘለኹ። ስለዚ ኣብ ስነ ፅሑፍ ማለት እዩ፣ ካብቲ ተልዕሎ ጉዳይ ገለ ወፂና ብኸመይ ኢኻ ክትፅፍፍ ትሓስብ? እንታይ ኢኻ ክትገብር? ስጋብ ሕጂ እኳ ኣይፈለጥኩን ኣለኹ እንታይ ክገብር ከም ዘለኒ። ክመሃር ኣለኒ፣ እመሃር ኣለኹ መዓልቲ እሞኒ ኣፀቢቐ ምስ ተምሃርኩ ክምልሰልኪ ክእል ይኸውን እዩ ሽዑ። ብመፅሓፍ ድዩ ብቃል? ብካልእ ኢንተርቪው። ኣራይ፣ ደስ ይብለኒ። መፅሓፍትኻ ብዛዕባ ክልተ ህዝብታት እዩ ዝዛረብ፣ ክልተ ሃገራት፣ ክልተ ህዝብታት። ብዛዕባ ኤርትራ ዝዛረብ እዩ፣ ብዛዕባ ኢትዮጵያ ከዓ ዝዛረብ እዩ። ስፐሲፊክሊ ትግራይ ክኸውን ይኽእል፣ ወይ ከዓ ኣብ ኣዲስ ኣበባ ዝተገብሩ ፍፃመታት ዘለዎ ናይ ቅድም ከዓ ኣሎ። ኣብ ንምንታይ ብሕልፊ። ስለዚ ክልተ ሃገራት፣ ክልተ ፖለቲካዊ ኣቃውማታት፣ ታሪኽ ማለት እዩ። ሕጂ ኩሉ ግዜ ከም ወዲ ሓንቲ ሃገር እንተ ደኣ ኮንካ፣ ንኣብነት ንሕና ኤርትራውያን ኢና፣ ዝያዳ ነገርካ ናብ ኤርትራ ክዘዙ ይኽእል ይኸውን፣ ባህርያዊ እዩ። ምክንያቱ ቀዳመይሲ ሃገርካ፣ ሕብረተሰብካ እሱ እዩ ትቕድሚት። ኣብ ከምዚኦም ዓይነት መፅሓፍቲ ኣልዒልካ ክትዛረብ ከለኻ፣ ንሕና ንኣብነት ሚዛናውነቱ ስለ ዘይሓለወ ኢልና ብድርሰታት ብብዙሓት ኢትዮጵያውያን ፀሓፍቲ ዝተፃሕፈ መፅሓፍቲ ከምኡ ስምዒት ብዙሓት ኤርትራውያን ኣለና ሚዛናውነቱ ዘይሓለወ መፅሓፍቲ ስለ ዝተፃሕፈ ማለት እዩ። ንስኻ ማዕረ ክንደይ ጥንቁቕ ኢኻ ሚዛናውነት ኣብ ምሕላው ማለት እዩ? ኩሉ ግዜ ዝሓታ ሕቶ እያ። ሚዛናውነት ማለት እንታይ ማለት እዩ? ከምዚ ኣምፂኽዮ ናብ ብዛዕባ ኢትዮጵያ ኣምፂኽዮ። ኢትዮጵያውያን ፅሒፎሞ ዘለዉ መፅሓፍቲ ካብ ቀደም ኣትሒዝካ ዝፅሕፍዎ ዝነበሩ ነታ ኢትዮጵያ ከመይ ጌርካ ዓባይ ትገብራ እዩ። ቁንዓት እዮም ዘለዉ። ብናቶም ኣረኣእያ ቁንዓት እዮም። ኣነ ክሪቲክ ዝገብረሉ ከማን ኣብኡ ኣይረኣየንን እዩ። ምክንያቱ ነታ ሃገሮም እዮም ቦስት ዝገብርዋ ዘለዉ። ወይ ኣሜሪካ ንውሰዳ። ኣሜሪካስ ሆሊውድ ገይራ ኣእምሮ ወዲ ሰብ ሓፂባ ዘላ። ከምኡ ድያ ከምኡ ይኮነትን ካልእ ጉዳይ እዩ። ግን ነታ ኣእምሮ ናይ ሰብ ግን እንታይ ገይራቶ? ነቲ ናታ ባህሊ ኣብቲ ኣእምሮ ከም ዝኣቱ ገይራቶ። ዓባይ ገይርዋ ነታ ኣሜሪካ። ዓባያ ግን ዓባይ ከዓ ገይርዋ። ምክንያቱ እቶም ዝስርሑ ፊልምታት ንምሳል ሓንቲ ነገር ትስራሕ እሞ ምሳሌ ሓንቲ ነፋሪት ትስራሕ። እዛ ነፋሪት F-35 እያ ንበላ። ነዛ F-35 ፊልም ዝስርሓላ። ሶ ሕጂ ንኣሜሪካ ኩሉ ግዜ እንታይ ማለት ኣብቲ ኣእምሮኻ ኩሉ ግዜ ኣሜሪካ ኣላ። ዓባይ ኢኻ ትገብራ። ሃገርካ ዓባይ ዘይገበርካ ደኣ ንመን ኢኻ እሞ ዓባይ ክትገብራ? ሕጂ ግን ኣብቲ ዓባይ ናይ ምግባር ግን ብሕሶት ዓባይ ምግባር ኣሎ፣ ብሓቂ ከዓ ዓባይ ምግባር ኣሎ። ዓባይ ስለ ዝኾነት ዓባይ ትኾን ኣላ ማለት ብሓቂ ትገልፃ እንድሕር ደኣ ኣለኻ ኮንካ። ብሕሶት ትገልፃ ተለኻ ግን ሓደ መዓልቲ ክፍርከሸካ እዩ። ምሳሌ ናይ 3000 ታሪክ ኢትዮጵያ እንድሕር ደኣ ኢልና ፈርካሽ ታሪክ እዩ። ዘየለ ታሪክ እዩ። ነዚ ዘየለ ታሪክ እዩ ታሪክ ገይሮሞ። ግን ታሪክ ገይሮም ከዓ ኣሚኖምና ነይሮም ከዓ ዝተወሰነ ግዜ ድማ ሰብኣዊ ኢትዮጵያውያን ግን ንዓይ ኣምኑ እዮም። ንምንታይ ተኣምኖ ኢልካ ግን ክትዛረብ ኣይትኽእልን ኢኻ። በቲ ናትካ ኣይኮንካን ክትሪኦ፣ በቲ ናቱ ክትሪኦ ክትክእል ኣለካ። ሶ ኣብዞም ናይ ካየድናዮም ኩናት ምስ ኢትዮጵያ ድማኒ ልክዕ መዓት መፅሓፍ ተፃሒፉ ኣሎ፣ ጀነራላት ፅሒፎም ኣሎ። ዝተሰዓሩ ክንሶምሲ ኣይተሰዓርናን ዝብሉ ኣለዉ። እንድሕር ደይ ተሳዒሮም ደኣ እሞ ኤርትራ ከመይ ኢላ ነፃ? መልሲ ኣሎ። ባዕላታ ኤርትራስ መልሲ ሂባትሞ። ምፅሓፍ ከማን ኣየድልየካን እዩ ነዞም ሰባት እዚኣቶም። እንድሕር ደይ ተሳዒርካ ደኣ እንታይ ክትገብር ኤርትራ ነፃ ወፂአ ኢልካ ስቕ ትብል ማለት እዩ። ግን ብናቱ ፐርስፔክቲቭ እዩ ዝፅሕፎ ዘሎ። ነቲ ህዝቡ እዩ ዘእምን ዘሎ። ብሕሶት ይእምኖ፣ ብገለ እምኖ ይገብር ኣሎ። ሚዛናውነት ገለምታ ዝበሃል የለን። እሱ ብናቱ ታሪክ ይፅሕፍ ኣሎ። ንሕና ኸ ንሕና ታሪክ። ሕጂ ኣባና ከምኡ ዝብል ኣዘራርባ ሰሚዐ፣ ሚዛናውነት ኣይሓለኻ ንብለካ ገሊኡ ሰብ። እንታይ ማለት እዩ ሚዛናውነት ክሕሉ ማለት እዩ? ነታ ኢትዮጵያ ዓባይ ክገብራ ማለት ድዩ? ከምኡ ማለት ኣይኮነን። ነቲ ሓቂ ፍትሓዊ ምዃን እዩ። ባያዝድ ዘይምዃን እየ ዝብል ዘለኹ። ኣነ ንፁር ከረድአካ ማለት እዩ። ንኢትዮጵያ ከተዕብያ፣ ኤርትራ ከተንእሳ ወይ ብግምጣሉ ክኸውን ገለ ደይኮነሲ፣ ነቲ ሓቅስ ማዕረ ክንደይ ኢኻ ፍትሓዊ? ኩሉ ግዜ ናብቲ ናትካ ዝቐረበ ናብኡ ስለ ትፅጋዕ ፋይናሊ ሰባት ኢና። ምስ ሃገርካ ክትደናገፅ ኖርማል ነገር እዩ፣ ተራ ነገር እዩ። ሕጂ ኣብ ከምዚ ሲ ማዕረ ክንደይ ኢኻ ነቲ ሓቂ ፍትሓዊ እየ ክፈልጥ? እንድዒ ኣነ ይኮንኩ ንዑ ድፈርዶ እኮ፣ እቲ ኣንባባይ ዳ እዩ ክፈርዶ ዘለዎ እምበር። ኖ፣ ትጥንቀቕ ዶ? እወ፣ ሕጂ ኣብ ምጥንቃቕ፣ ኖ፣ ኖ፣ ኣይንጥንቀቕን እየ። ብዛዕባ ሃገረይ እንታይ ዝፅሕፍ መስለኪ? ጅግንነት ናይ ሃገረይ እየ ዝፅሕፍ። ኦኬ? ጅግንነት ናይ ሃገረይ ድማ ርኡይ እዩ፣ ኣብ ባይታ ዘሎ እዩ። ኣነ ዝፈጠርክዎ ወይ ኣነ ዝገልፆ ዘለኹ። ያም ከማን ንዑ ከማን ቃላት ስእነሉ እየ ከመይ ገይረ ከም ዝገልፆ። እሱ ዓንቶይ ከዓ ዝበልኩ፣ እቶም ቃላት ሲ ክሳይ ክገብሮም ኣለኒ፣ ክመሃሮም ክኽእል ኣለኒ ንሓደ ነገር ክገልፅ ተኾይነ። ንኣብነት ንኽበኪ፣ ኣብ እቲ ሰራሒ ታሪኽን ታሪኽ ፀሓፈን ክልቲኦም ነንበይኖም እዮም። ንምሳሌ ሓደ ተጋዳላይ ክገልፆ እንድሕር ደኣ ኮይኑ ሓደ ነገር፣ ፀጋይ ክገልፆ ነንበይኖም እዮም። ምክንያቱ እሱ ብዓይኑ ብህይወት ዝረኣዮ ነገር ስለ ዝኾነ ቃላት ኣለዎ ንዑ መግለፂ። ምክንያቱ ካብ ውሽጢ እዩ ዝገልፆ ዘሎ፣ ዝረኣዮ ብጭቡጥ ይገልፆ ኣሎ ማለት እዩ። ንምሳሌስ ሓደ ሰብ ፈንጂ መፅያስ ትብትኖ ከም ሰብ። ሶ ሕጂ ኣነ ክፅሕፎ ተኮይነ ኣይረኣየንን እዩ። እሱ ግን እቲ ሰብ ተፈንጂሩ እቲ ኩሉ ነገር ፋሕ ክብል ከሎ፣ ኣዕፅምቱን ስግኡን ገለን ክፋታትኽ ከሎ ክገልፆ ይኽእል እዩ። ኣነ ግን ክገልፆ ኣይክእልን፣ እቲ ስምዒት እቲ የብለይ። ስለዚ ኣብ ስነ ፅሑፍ ከም ዝበልክዮ ሚዛናውነት፣ ሚዛናውነት ክበሃል ከሎ ቅድም ንቐዳድም ግልፂ ክትከውን ኣለዋ። እታ ሚዛናውነት እንታይ ማለት እያ? እታ ሚዛናውነት እየ ዝብል ኣነ ሕጂ እንታይ ማለት እዩ? ብዛዕባ ሃገረይ ክፅሕፍ ከለኹስ ብዛዕባ እቲ ፀላእየይ ክፅሕፍ ከለኹ ልክዕ ንፀላእየ ኣትሒተ ይርእዮን እየ። ንምሳሌ ኣብ ስለያ እንድሕር ደኣ ሪኢኺ ኣብዚ ዘሎ መፃሕፍቲ ታምራት ንውሰዶ፣ ኣብ እንታይ ዝበሃል፣ ኣብ ንምንታይ ታምራት ጭው ዝበለ ኢትዮጵያዊ እዩ። ኤርትራ እውን ክትከይድ ኣይደልያን እዩ። ቀይሕ ባሕርስ ክጠፍኦ ኣይደልን እዩ፣ ከምቲ ኩሉ ግዜ ዝብልዎ። ግን ሰብ እዚ ሓደ ፍትሓዊ ዝኾነ ሰብ እዩ። ሓደ ዝረኣየ እዩ። ሓደ ህዝቢ ኢትዮጵያ ክመውት፣ ኣብ ኲናት ክኣቱ፣ ክጥጠቕ ዝርኢ ዘሎ ሰብ እዩ። ሰራዊቱ ክጥጠቕ ዝርኢ ዘሎ ሰብ እዩ። ሶ ብስለያ ናህና ድማ ናብ ኢድና የእቲናዮ። ሶ ፍትሓዊ ስለ ዝነበረ እዩ ሰብ እዚ። ግን እታ ኢትዮጵያውነት ወይ ድማ እታ ኤርትራ ኣይትግንጸልን እያ ትብል ግን ኣብ ውሽጡ ነይራቶ እያ። ግን ተዳናጊጹ፣ ከምቲ ማንም ዝዳናገጽ ምሳኻ ተዳናጊጹ፣ መወዳእታ ድማ ከምዚ ቢሉ። ኣብዘን ካልኦት መጽሓፍቲ እውን እንድሕር ደኣ ርኢኻ፣ እንደ ሴም ከምኡ ሃትሪ። እቶም ሰባት ቀለልቲ ሰባት ከም ዘይኮኑ፣ ኣይተነኣእሶን ኢኻ ዘለኻ ንጸላኢኻ። ንጸላኢኻ ተነኣእሶ እንድሕር ኮንካ ኩሉ ግዜ ትጋገ ኢኻ። ምኽንያቱ እንታይ ይገብር ከም ዘሎ ስለ ዘይፈለጥካ ማለት እዩ። ሓይሉ ስለ ዘይፈለጥካ ማለት እዩ። ሓይሊ ጸላኢኻ ትፈልጥ ተኾንካሲ ብልክዕ ንጸላኢኻ ያ ዓብ ጌርካ ርእዮ ኢኻ፣ ኣይተነኣእሶ። ስለዚ ብኡ እንድሕር ደኣ ኮይኑ ንዕኦም እውን ክትገልጾም ከለኻ በቲ ዓቕሚ እቲ ክትገልጾም ክትክእል ኣለካ ማለት እዩ። ንስኻ ጅግና ኮንካ ኩሉ ግዜ ደይኮነስ ንሳቶም ናታቶም ቦታ ከም ዘሎ ማለት እዩ። ሕጂ እዚ ሚዛናውነት እዩ ዝበሃል እንተኾይኑ እቲ ኣንባባይ ይፍረዶ ብኸምኡ። ኣነ ግን መስለኒ እቲ ሚዛን ዘዛናበልክዎ ኮይኑስ ኣይስማዓንን እዮም መጽሓፍተይ። ሓይሊ ናቶም እውን ዳርጋ ብልክዕ ዝገለጽክዎ ኮይኑ ይስማዓኒ። ኦኬ። ስለዚ ፍትሓዊ እየ እዩ መልስኻ። ኣነ ክብል ኣይክእልን እየ። ምኽንያቱ ሓደ ሓደ ግዜ ስምዒታዊ ኮንካ ትገልጾም ነገራት እውን ክህልዉኻ ይኽእሉ እዮም። ከም ሰብ፣ ከም ባህሪ ማለት እዩ። ከም ሰብ ስምዒታዊ ኮንካ ግን ከምቲ ዝበልኩኺ እዩ። እቲ መስለኒ ኣነስ ሓደ መዓልቲ ብዛዕባ እቲ መጽሓፍተይ ንኻልኦት ሰባት ኢንተርቪው ተተገብሩ ሚዛናውነት ናተይ ምነገርኩ ነይሮም ክኾኑ ይኽእሉ። ሕራይ። ብኣምሓርኛ ዝተጻሕፈት ሓንቲ መጽሓፍ ኣላትካ። ስለምንታይ እያ ብኣምሓርኛ ተጻሒፋ? ኩሉ ግዜ ኢትዮጵያውያን ክትሓቶም ከለኻ ብዛዕባ ኤርትራ ኣፍልጦ የብሎምን። ብዛዕባ ህዝቢ ኤርትራ እንታይ ዓይነት ገድልን ገደልን ሓሊፉ ከም ዝመጸ ኣይፈልጥዎን እዮም። በቲ ናቶም ከምቲ ዓንቶይ ዝበልክዮ በቲ ናታቶም ጥራሕ እዮም ዝርእዮ። ኢትዮጵያ ጀጋኑ ኢና፣ በቃ ተወዲኣ፣ ኣርባዕተ ነጥቢ። ካብ ዝወጻሲ የለን። ከምኡ እቲ ኣእምሮኦም ብኸምኡ እዩ ተሰሪሑ። ምኽንያቱ እቲ ሜድያ ናቶም ይኹን ዋላ እቲ ጽሑፋቶም ይኹን ዋላ እቲ ገለ ይኹንሲ ንዓይ ዝተጋነነ እዩ። ኣጋኒኖም እዮም ነገራት ዝገብርዎ። ዋላ ኣብዚ ኩነታት እውን ንሪኦም ኢና እኮ። ዘራፍ ክብሉ ጥራሕ ኢኻ ትሰምዕ። ሕጂ እንታይ እዩ ከምዚ ደይኮንካዮ ክትከውን ምፍታን ዕንወት እዩ ሓንቲ መዓልቲ። እዛ ሎሚ ንሪኣ ዘለና ኸዓ ትመጽእ ኣላ ማለት እዩ። ሶ ሕጂ እታ ኣምሓርኛ ንምንታይ እየ ጽሒፈያ? ኮን ዶ ኾን እቶም ኢትዮጵያውያንሲ ቁሩብ ተተሰቆሮም። ካበይ መጺና፣ ናበይ በጺሕና፣ ናበይ ንኸይድ ኣለና? ምኽንያቱሲ ነቲ ሓያል ዝበሃል ሰራዊት ናይ ደርግ፣ ብሓጺሩ ሰራዊት ኢትዮጵያ፣ ምስቲ ብምሉእ ሓገዛቱ ናይ ሶቭየት ሕብረት ቢልየንስ ኤንድ ቢልየንስ ዘፍሰሱሉ፣ ኣማኢት ኣሽሓት ሰራዊት ዝነበሮ፣ ሓያል ሰራዊት ከዓኒ፣ ቀሊል ሰራዊት ከይመስለካ፣ ሓያል ሰራዊት ዝነበሮ፣ ነዚ ኢና ስዒርናዮ ንሕና። ስለዚ ነዚ ዝስዕር ሓይልስ እንታይ ዓይነት ሓይሊ ኢሎም ክሓስቡ ይግብኦም ነይሩ። ስለዚ ነዚ ንኸተፍልጦም እንድሕር ደኣ ኮንካ፣ ኤርትራ ከመይ ኢላ መጽያ፣ ኣበይ በጺሓ ንኸተፍልጦም እንድሕር ደኣ ኮንካ ብኣምሓርኛ ክንጽሕፈሎም። እዚ ከማን ደንጒና ስጋብ ሎሚ ዘይጸሓፍና ብኣምሓርኛ። ያውም ከማን ከምቲ ግቡኡ ዝኾነ መጽሓፍትና ናብ ኣምሓርኛ ተርጒምና ከነብጽሖ ነይርና ናብኡ። ነዊሕ ተንሰርሓሉ ብዙሕ ነገራት ለውጢ ምርኣና ነይርና ኮይኑ ዝስምዓኒ ብኣተሓሳስባ ኣብ ብዙሓት ኢትዮጵያውያን። ከም ኣብነት ንውሰዶ ኖ፣ እዚ ድሕሪ 2020 ኲናት ምስ ተኻየደ ዝነበረ ናይ ኢትዮጵያን መግለጺ ንርኣዮ፣ ኣብቲ ሜድያታቶም ንርኣዮ። እንታይ እዋን እዮም ኤርትራ ኣድሒናትና፣ ኤርትራ ኣድሒናትና እዮም ክብሉ ጀሚሮም። ያውም ካብ 2015 እዩ ዝጅምር እቲ እንታይ ዝበሃል፣ እቲ ብዛዕባ ኤርትራ ኣብ ልዕሊ ኢትዮጵያ ዘሎ ኣረኣእያ። ከም በዓል ፕሮፌሰር መስፍን ኣብዛ ናይ ዋሽንግተን ተኻየደት ከምዚ ኮንፈረንስ ተኻይዳ ነይራ ሽዑ፣ ኣብኡ ብዕሊ እዮም ተዛሪቦም። ኤርትራስ ንኢትዮጵያ ፋሕፋሕ ከተብላ ኣይኮነትን ትሰርሕ ዘላ። ፋሕፋሕ ከብላ ዘበለ ወያነ ባዕሉ ደኣ እዩ ፋሕፋሕ ዘብላ ዘሎ እምበር ኢትዮጵያ፣ ኤርትራ እሞ ከዓኒ ሓድነት ኢትዮጵያ ኢላ ትቃለስ ቀደም ኣትሒዙ ውድብ ህዝባዊ ግንባር ከሎ ንሓድነት ኢትዮጵያ ዝተቃለሰ ውድብ እዩ እዚ ውድብ እዚ ስቲል ስጋብ ሕጂ እውን። ሶ ሕጂ እንታይ ማለት እዩ? እቲ ኣረኣእያ ናይ ኢትዮጵያውያን ይቕየር ነይሩ። ይቕየር ነይሩ ክብል ከለኹ ግን ጥንቅቕ ኢልና ክንሪኦ ይግብኣና እዩ። ውሽጥና ዲና ንቕየር ዘለናስ ዋላ ብደገ ኢና ንቕየር ዘለና? ከምቲ ወያነ ንሕና ኣብ ሕቖና ምስ ቁስልና ተሰኪምና ናብ ኣዲስ ኣበባ ዘእተናዮ። ስጋብ ሽዑ ኸዓ ሽሩሩ ዝብለና ዝነበረ፣ ግን ንሕና ንፈልጥ ዝነበርና ንምንታይ ይብለና ከም ዘሎ፣ ያ፣ ከምኡ ምስ ኣስገርናዮም ክግልበጡና ዝኽእሉ ሰባት እውን ኣለዉ እዮም። ሕጂ እውን ንሰምዖ ኣለና ኢና። ኦኬ? ሶ፣ እንታይ ንምባል እዩ ሕጂ ናብታ መጽሓፍ መጸኪ ናብታ ኣምሓርኛ፣ እታ ኣምሓርኛ ጽሒፈያ ኣይኮንኩን። እታ ኣምሓርኛ ተርጒመያ እየ። እታ ንምንታይ ምጽሓፍክዋ ሓሲበ እየ። እዚኣ 2018 እዩ ነይሩ። ዝከረኒ ኣብ ዱባይ ነይረ ሽዑ ኣጋጣሚ እታ መዓልቲ እቲኣ ዕለት 20 ሰነ ዱባይ ነይረ። ኣብ ዱባይ ከለኹ፣ ፕሬዚደንት ኢሳያስ ኣብ መቓብር ሓርበኛታት ልኡኽ ክሰድድ ምዃኑ ገሊጹ ማለት እዩ። ድሕሪ 3 ወርሒ ማለት እዩ። እታ ስልጣን ምስ ሓዘ፣ ዶክተር ኣብይ ስልጣን ምስ ሓዘ ድሕሪ 3 ወርሒ ኢና መልሲ እታ ምስ ኤርትራስ ብዘይ ቅድመ ኩነት ክዕረቕ እየ ምስ በለ፣ ሽዑ እታ መልሲ ተዋሂባ። ሽዑ ኣነ እቲ ምስ በልኩ፣ እታ ክሳይ ኣርእዮምኒ፣ ደን እቲ ሓሳብ መጽያ፣ እታ ኣምሓርኛ መጽሓፍ። ቅድሚኡ ግን ኣይነበረን ማለት ኣይኮነን። ኣምሓርኛ ግበራ ዝብሉ ብዙሓት ሰባት ነይሮም። ምኽንያቱ መታን እቶም ኢትዮጵያውያን ኮን ዶኾን ንእሽቶ ተተሰቆሮም ተባሂሉ ዝተገብረ። ዳሕራይ፣ ኣብኣ ኮይነ ንሓደ ንዓኣ ክገብር ዝኽእል ሰብ ደዊለሉ። ንኽገብራ ማለት እዩ። ኦኬ፣ ተረዳዲእና፣ ዳውን ፔመንት ከፊለዮ፣ ገለ ግን ኣይቀንዐትን። ምኽንያቱ ምስቲ ዝነበረ ኢፎሪ ወይ ድማ ምስቲ ዝነበረ ስምዒት ሽዑኡ፣ እቲ ኣብ መስከረም ዶብ ምኽፋቱ፣ ንብዙሕ ነገር ኣዘናቢልዎ ሽዑ። ነታ መጽሓፍ እውን ኣዘናቢልዋ። እቲ ሰብሲ ከምቲ ዝግብኦ፣ ክሳይ ክገብራ ኣይከኣለን፣ ክትርጉማ ኣይከኣለን። ዳሕራይ ኣነ ወርሒ ጥቅምቲ ምስ መጻኹ ካብ ጀርመን ማለት እዩ፣ ወርሒ ጥቅምቲ ኣምሓርኛ ክእል እየ፣ ኣብኡ ዝነበርኩ ሰብ እየ፣ ስለዚ ደይፍትና መጽያ፣ ደይፍትና፣ ብኣምሓርኛስ ደይፍትና ኢለ ፈቲነ፣ ሓደ 10 ፔጅ ምስ ተርጎምኩዋ፣ ንሓደ ሰብ ሂቦ ርእየዮ፣ ዋ፣ እዚ መን ተርጊምዎ ኢሉና፣ ኣነ ኢለዎ፣ ከምዚ ጌርካ ክትትርጉሞ ትኽእል ኢኻ? እወ። ዋ፣ እሞ ጽቡቕ እንድዩ ኣምሓርኛኻ ብለኒ፣ በዚኣ ትብገስ፣ ደን ከይደያ እታ ጉዕዞ፣ እታ ኣምሓርኛ ድማ ባዕለይ ተርጒመያ ማለት እዩ። ብሓጺሩ ግን እታ ኣምሓርኛ ክትትርጎም ከላ፣ ከምዚ ዝብለኪ ዘለኹ፣ ነቲ ዘይተሰወጦ ኢትዮጵያዊ ቁሩብ ተተሰወጦ እዩ። ብኣርእስታ ድማ ተቐይራ እያ ማለት፣ ምስቲ ዝነበረ ኩነታት ምእንቲ ክትሰማማዕ ኢልና፣ ኤርትራ ኢትዮጵያ፣ ከመጋረጃዋ በስተጀርባ እያ ትብል። ኤርትራን ኢትዮጵያን ድሕሪ መጋረጃ እያ ትብል። እታ እንታይ ዝበሃል? እታ መጽሓፍ እውን ድሕሪ መጋረጃ እያ ትገልጽ። ተነቢባ ዶ?